تاريخنا انتجمر أب هاجر أمريكا زركب نتم أسرات سسققن أتشجار زخون بيت مأسرتي النرئينا إيو اتي بيت مأسرتي ببلشو ناس تجمالغو أمرار حتاتن حلوتن سم حلدر انتخون زم أمرار حتات أبت بيت مأسرت زلو أسرات أمونغ ناي غستي ودر بمقبارن اتي ودر بأونلاين بمحلاف بتعمل بزح جنزب مسرق كم زلمدو نردا أب كالو بوتا وايت زبال ناي قدم FBI agent أبال زنبرا يرينا وايت أبصر حبزر أيه اللخ مخنيات كاب FBI سرحو كاب زبارر كل عمد زحلفون تخون مسويتو دما حدا قلعة دحر مولادم كم استفاتحو نردا حدا معالتي وايت نودو كاب بيت مرت مسامصو نابناي قدم سبيتو ميري حيزو يخيد ميري نودا مسرعيتو أبقصو زخوة نجر تريالمو انتاي كم استفتره نوايت انتتحاتو وايت دما ودم مستمم هارتو بايسو كم زخون انت نقرا نسا دما كبا اسكالو نمتاي سغت بليلا عبلع الوايت تحرقمو نود حيزانا بوشت تأتي مسا مستفلالي وايت ناب ستيف استبهالي او FBI وشت سرح عركو كيدو انت نقاقرو ستيف نوايت ناب FBI سرحو زملسو لعدل كم زلوو يحبرو ازي عدل دما اب حدا عوي بيت ماسرت وشتي زكناون كاب حق وصا زخون ناي غستي وددرات او وشت خوين مغلاصن ازي غبن منغستي تخرت نكبل مغار كم زخونه نوايت يገልጸሉ بتوساخ دما وايت اسر مسيلو اتيو ازي غبن زغالص انت خوينو كابت قدم زنبره دمزو زحاشه كم زركب ستيف አረጋግጽ ይነግሮ ዋይት ድማ እቲ ዝቀረበሉ አማራጺ ሙሉለይቲ ክሓስብ ድሕር ምሕዳሩ ብጽባሒቱ ንስቲቭ ደዊሉ እቲ ተልእኾን ክዋጽኦ ድሉ ከም ዝኾነ ይሕብሮ ዋይት ድማ ናሜሪና ወዲ ከይዱ በቲ ዝረኸበ ሓድሽ ስራሕ ምኽንያት ንዝተወሰነ ግዜ ከም ዘይህሉ ድሕር ምንጋሩ ተሰናቢትዎም ይኸይድ ብድሕሪኡ ዋይትና ስቲቭ ተራኺቦም ዋይት ናብቲ ቤት ማስተር ተዛእተሉ ቀልል ዝበለ ገበን ድሕር ምሕሳቦም ዋይት ናብቲ ቤት ማስተር ትከይዱ ሓንቲ ናይ ፖሊስ መኪና ሰሪቑ እናገንሐ የምልጥ ነገር ግን ብዙሕ ከይረሓቐ بكالوت ناي بوليس مكينة أساري دم يحزوه مو ناب فردي يقربوه اتبيت فرد دما وايت بتزت فوت فات مخنيات قبلنيا كم زخنا سلازا أمنلو وايت الناس ستيف ناب تزا حسبوه بيت ما أسرتي نك أساري وسدوه وايت ون مستمكالوت أسرات بمكيناته وسيد ناب تبيت ما أسرت تحرم مصحو نايتي بيت ما أسرت وانا ما حداري نتم حدشتو أسرات اتي بيت ما أسرتي حدش منبر يوم سلازو خوانا مانم كابتزاد وصعاد خون تفتينو واقو كم زركب نتم أسرات يتنققم كابو نقولهم حدش تأسرات كدان هيبم نابت زحدر البوتا يوسدمو ناي مجمر عليتم هيلهم يجمرو نايت بيت ما أسرتا ما حداري كابتم أسرات دحر مخادو نابت ناي شو عمعات زنبرا حدا سب كساب سترف قصتيت نكرئي يملس كابتم حلوتي حدا نابتم حدار مسيو كابتم زمصو حدش تأسرات اتي حدا وايت استبهال أسر قدم حجي ناي FBI agent كم زنبرا أبز نقرلو جزي اتي عم حداري وايت انت عينت بقعات كم زلوون مرأي صباح قسيت نكدالولو نتحلاو يحبرو ابتو شو عمشت اورايلي استبهال حيال تواسات اي اسر مسكالو اسر كساب موت قسيت دحر مقبارهم اورايلي نتي تباسيو نام مريت يودقو ابزقص المعالتي وايت نابت سبورت سرح البوتا يخيدمو مس اورايل ناتومي مس زبالو اسرات تلاليو من نقاري جمر عندبت جن كل تجزفت اسرات اريز تبهال كال اسر انتساقيو وايت ريمو اي خولن سلز بلدما امونغوم اتيو ناري كابتم جزفت سبات نصايو صو اتناي سبورت كزي توديو نام محدريم ابز ملسلو ساعات وايت قدم كبل استغافطم كل تجزفت اسرات يرخبومو كتقعون تفتنو وايت جن بزقرم بقعات نخلتيهم حمدم يبلعهم ازي ناي وايت بقعات السمع محداري نوايت نابيرو دحر مصوعو ابت بيت ماسرت وشتي ناي بقعتنيات وددر كم زلو يገልጸልሞ وايت دما ناي زوددر اكال كم زخون يገልጸሉ امبي زبل انت خوين جن كبد قصعات كم صبيو اتيام محداري نوايت يحبرو ابز قصل معالتي ناي وايت ناي قدم سبيتو ميري نابت بيت ماسرت مصيا انت ياتفيو كم استاثر انت تحطو وايت ناي تلقو مشتر كتفلت سلازيدلي كاب حجن دحر كتريون كيتمصي يحبرا نايت بيت ماسرتا محداري نايت شعم معالت وددرات እና ቀረጸ ናብ ዘመሓላልፎ መሳርሒ ትደውሉ ስለ ዋይት ድሕሪ ምን ንጋሩ እቲ ሰብኣይ ድማ እቲ ኣማሓዳሪ ኣብ ዝቕጽል ምሸት ዋይት ውድድር ንኸገብር ንኸዳልዮን እቲ ውድድር ካብ ዝምልከቶም ሃብታማት ጠላዕተኛታት ብዙሕ ገንዘብ ንክረኽቡ ነቲ ኣማሓዳሪ ይሕብሮ ኣብቲ ምሸት እቶም ሓለውቲ ንዋይት ካብ ክፍሉ
እናዳፍኡ ድሕሪ ምውሳዶም ናብቲ ዕጹው ክፍሊ ወሲዶም ምስ ኣተይዎ ሓደ ካልእ እሱር ዘሎን ዘየለን ሓይሊ ተጠቒሙ ናብ ዋይት መጥቃዕቲ ይፍኑ። ኣብ መወዳእታ ግን ዋይት ብዝገርም ብቕዓት ተወዳዲሩ ነቲ መጥቃዕቲ ክፍንየሉ ዝነበረ እሱር እንትቐትሎ ናይቲ ቤት ማእሰርቲ ኣመሓዳሪ ብናይ ዋይት ብቕዓት ተገሪሙ ዝናገሮ ይስእን። ድሕሪ እቲ ውድድር እቲ ኣመሓዳሪ ንዋይት ኣፀዊዑ ብብቕዓቱ ከም ዝተገረመ ነጊሩ ዋይት ድማ ካብ ሕጂ ንዳሓር ነብሲ ሰብ ዘጥፍአሉ ውድድር ከም ዘይወዳደር ይገልጸሉ። እቲ ኣመሓዳሪ ግን ኣብቲ ቤት ማእሰርቲ ዝተቐመጠ ሕጊ ንዝጠሓሰ ሰብ እቲ ዝጽበዮ ቅፅዓት ድሕሪ ምዝካሩ ንዋይት ናብቲ መሕደሪኡ ንክምለስ ይገብሮ። ዋይት እውን ኣብቲ ቤት ማእሰርቲ ካብ ዝኣቱ ጀሚሩ እቲ ዝኣከቦ ሓበሬታ ኣብ ንእሽተይ ወረቐት ድሕሪ ምጽሓፉ በቶም ሰራሕተኛታት ተነቢቡ ካብቲ ቤት ማእሰርቲ ወጻኢ ዘሎ ቤት መጻሕፍቲ ናብ ዝምለሱ መጻሕፍቲ ሓቢኡ የእትዮ። እቲ መጽሓፍ ናብቲ ቤተ መጻሕፍቲ ድሕሪ ምምላሱ ስቲቭ እቲ መልእኽቲ ዝተቐመጠላ መጽሓፍ ረኺቡ መርትዖታቱ ምጥንኻር ይጅምር። ኣብቲ ቤት ማእሰርቲ ውሽጢ ኦራይሊ ቶሚና ዋይት ከፍ ኢሎም እናተነጋገሩ እናሃለዩ ኣብ ምሳሕ ሰዓት ኣብቲ ቤት ማእሰርቲ ውሽጢ ብጣዕሚ ዝፍራሕን ብጉስጢት ዝወዳደሮ ዘይተረኸበ ሚልተን ዝተባሃለ ግለሰብ ምስሑ እናበልዐ እናሃለየ ኣሪ ዝተባሃለ እሱር ምስሑ ሒዙ እናኻደ እናሃለየ ከይሓሰቦ ናብ ሚልተን ይደፍኦ። ሚልተን እውን ብጣዕሚ ሓሪቑ ንኣሪ ካርሞን ትብል ዋይት ኣብ ማእኸሎም ኣትዩ ንሎሚ ቅሬታን ክገብረሉ ንሚልተን ይሕብሮ። ማንም ተናጊሮ ዘይፈልጥ ሚልተን ድማ ብሕርቃን ናብ ዋይት ዘይሩ ምስ ዋይት ባሲ ክጅምር እንትብሉ ቶሚ ብቁልጡፍ ጣልቃ ይኣትዩ እሞ ንሚልተን የቅሬታ ሓቲቱ ዋይት ዝተናገሮ መንነቱ ስለ ዘይፈልጥ ከም ዝኾነ ነጊሩ ንሚልተን የረጋግዖ። ኣብቲ ሽዑ መዓልቲ ምሸት ዋይት ካልኣይ ንክወዳደር ካብ ክፍሉ እንተወሰድዎ ዋላ ዋይት ግን ክወዳደር ከም ዘይደሊ ነቶም ዝወሰድዎ ሓለውቲ ኣረጋጊጹ ይነግሮም። ሓደ ሓላዊ ንዋይት ሜሪና ወዱ ኣብ ፓርክ ውሽጢ እናተዘናግዑ ዘርኢ ፎቶ ድሕሪ ምርኣዩ ዘይወዳደር እንተኾይኑ ኣብ ልዕሊኦም ከቢድ መጉዳእቲ ከብፅሐሎም ከም ዝኽእል የጠንቅቆ። ኣማራፂ ዘይብሉ ዋይት ድማ ናብቲ መወዳደሪ ቦታ ይኣቲሞ ምስቲ ናይ ምጉሳጥ ልምዲ ዘለዎ ተወዳዳሪ ህልኽኻ ዘውድእ ጉስጢት ድሕሪ ምጉሳጡ ኣብ መወዳእታ የሸንፎ። ድሕሪ እቲ ውድድር እቲ ኣመሓዳሪ ንዋይት ጸባይ ንከስተኻኽልን ተዘይኮይኑ ግን ከም ዝጉዳይ የጠንቅቆ። ብጽባሒቱ ሜሪ ንስቲቭ ደው ኢላ ዋይት ብምንታይ ምኽንያት ከም ዝተኣሰረ እንተሓትተቶ ዋላ ስቲቭ ግን እቲ ጉዳይ እናጻረየ ከም ዝኾነን ኣብ ቀረባ ግዜ ድማ ከም ዘፍትሖ ቃል ይኣትየላ። ኣብቲ ቤት ማእሰርቲ ውሽጢ ዋይት ንኣሪ ከመይ ገይሩ ክኳሰጥ ከም ዘለዎ እናምህሮ እናሃለየ ሚልተን ኣብ ዝሓለፈ ምግቢ ዝደፍአሉ ቂም ሒዙ ብድሕሪ መጺኡ ንኣሪ ብኻራ ወጊኡ ናብ መሬት የውድቆ። ዋይት እውን ብጣዕሚ ሓሪቑ እቶም ሓለውቲ ኣብ ልዕሊ ሚልተን ስጉምቲ ንክወስዱ እንተተናገረ ዋላ ሰምዑ ብምስኣኑ ብጣዕሚ ይሓርቕ። ኣብቲ ሽዑ መዓልቲ ምሸት ዋይት ንዝረኸቦም ዓወታት ከም ሽልማት ቆናጁ ደቂ ኣንስትዮ ናብ ክፍሉ እንተተለኣኻሉ ዋላ ዋይት ግን ምንም ነገር ከይፈጸመ ይተረፍ። ካብኡ ድማ ከምቲ ዝሓለፈ እቲ ዝረኸቦ ሓበሬታ ኣብ መጽሓፍ ኣትዩ እንትልእኽ ኣብ ጎኒ ዝነበረ ቶሚ ይርእዮ። ፍርቂ ለይቲ ይኸውን እሞ ንኦራይሊ ካብቲ ዝደቀሰሉ እቶም ሓለውቲ መጺኦም ናብቲ መጓሰጢ ቦታ ይወስድዎ። ንምጉሳጥ እናተዳለየ ኣብ ዝነበረሉ ሰዓት ከም ዘይዕድል ኮይኑ ናይቲ ሽዑ መዓልቲ ተጓሳጢ ብጣዕሚ ገዚፍ ዝኾነ ሚልተን ከም ዝኾነ ንግንዘብ። እቲ ምጉሳጥ ድሕሪ ምጅማሩ ኦራይሊ ኣብ ልዕሊ ሚልተን መጥቃዕቲ እንተፈነየ ዋላ ሚልተን ግን ሓያልን ገዚፍን ስለ ዝነበረ ንኦራይሊ ካብ ጠቕሚ ወፃኢ ክሳብ ዝኸውን ሃሪሙ ይቐትሎ። ኣብ ቀጻሊ መዓልቲ እቶም እስራት ካብ ክፍሎም ወፂኦም እናሃለዩ ዋይት ንኦራይሊ ስለ ዘይረኣዮ ምጭናቕ ይጅምር። ዋይት ድማ ንሓደ እስር ኦራይሊ ናበይ ከም ዝኸደ እንተሓቶ እቲ እስር ድማ ኣብቲ ለይቲ ምስ ሚልተን ብዝነበረ ውድድር ከም ዝሞተ ንዋይት ይሕብሮ። ዋይት ድማ በቲ ሰምዖ ነገር ሓዚኑን ተኪዙን እናሃለየ ክልተ ሓለውቲ ይመጽሞ ሒዞም ናብቲ ኣመሓዳሪ ቢሮ ይወስድዎ። እቲ ኣመሓዳሪ ድማ ዋይት ኣብቲ መጽሓፍ ውሽጢ ሓቢኡ ዝለኣኸ ወረቐት ኣብ ኢዱ ሒዙ ዋይት ንመን ከም ዝሰርሕን እቲ መልእኽቲ ንመን ከም ዝልእኾ ይሓቶ። ተልእኽኡ ከም ዝተፈለጠ ዝተረድአ ዋይት ድማ ነቲ ኣመሓዳሪ ዝኾነ መልሲ ክህቦ ስለ ዘይከኣለ እቲ ኣመሓዳሪ ድማ ነቶም ሓለውቲ ንዋይት ናብቲ መሳቓይ ክፍሊ ንክወስድዎ ትእዛዝ ይህቦም። እቶም ሓለውቲ ድማ ነቲ መጽሓፍ ዘመላልስ ሰብ ምስ ዋይት ከም ዝሰርሕ ስለ ዝገመቱ ይቐትልዎ እሞ ንዋይት ድማ ናብቲ ዝተባህልዎ ቦታ ይወስድዎ። ዋይት እውን ናብቲ መሳቓይ ክፍሊ ተወሲዱ ድሕሪ ምእሳሩ በቶም ሓለውቲ ንመን ከም ዝሰርሕ ንክናገር ሓያል ስቓይ ዋላ የብፅሕሉ። ዋይት ግን ምንም ነገር ክነግሮም ኣይከኣለን። ዋይት ድማ ነታ ኣመሓዳሪ ስለ እቲ ወረቐት ከመይ ክፈልጥ ከም ዝኻለ እንተሓቶ እቲ ዓርኩ ናይ ባዕሉ እስራት ዘመን ንምቅላል ሓሲቡ ንዋይት ኣሕሊፉ ከም ዝሃቦ ነጊሩ፣ ነገር ግን ካብ ሕጂ ንዳሓር እቲ ኣመሓዳሪ ብናይ ባዕሉ ኢድ ተኪሱ ንቶሚ ከም ዝቐተሎ ንዋይት ይገልጸሉ።
ስቲቭ ድማ ዋይት መልእኽቲ ኣብ ዝልኸሉ መዓልቲ መልእኽቲ ብዘይምልኣኹ ሓደ ችግር ከም ዝተፈጠረ ይርዳእ እሞ ናብ ሜሪ ብምኻድ ዋይት ናብ ቤት ማእሰርቲ ዝኣትየሉ ምኽንያት ካብ መጀመርያ ክሳብ መወዳእታ ምስ ነገራ ምናልባት ዋይት እንድሕር ተፈሊጡ ናይቲ ቤት ማእሰርቲ ኣመሓዳሪ ንዓኣ ዝጎድኡ ሰባት ስለ ዝልእኽ ካብቲ ቦታ ክኸዱ ከም ዘለዎም ይሕብራ። ሽዑ ንሽዑ ድማ ናይ ሜሪ በሪ ሰይሮም እቶም ናይቲ ቤት ማእሰርቲ ሓለውቲ ንስቲቭ ብጥይት ሃሪሞም ንሜሪና ንወዳ ዓጊቶም ሒዞሞም ይኸዱ። ስቲቭ እውን ከም ዕድል ኮይኑ ብውሽጢ መከላኸሊ ጥይት ገይሩ ስለ ዝነበረ እቲ ጥይት ምንም ከይጎድኦ ይተርፍ። ስቲቭ ካብ ዝወደቐሉ ድሕሪ ምልዓሉ ናብቶም ናይ FBI ሓለፍቲ ብምድዋል ሕጂ ብቕልጡፍ ናይቲ ቤት ማእሰርቲ ኣመሓዳሪ ኣብ ኢድ ቁፅጥር ንምውዓል እኹል መርትዖን ሓበሬታን ስለ ዘለዎም መሳርሒ ዝተዓጠቑ ሰባት ናብቲ ቤት ማእሰርቲ ንክልእኹ ትእዛዝ የመሓላልፍ። ዋይት እውን ነቲ ኣመሓዳሪ ዝኾነ ዓይነት ሓበሬታ ክነግሮ ስለ ዘይከኣለ ሜሪና ወዱ ናብቲ መጓሰጢ ቦታ ድሕሪ ምምፅኡ ንዋይት ናብቲ መጓሰጢ ቦታ ኣእትዮም ወዱን ናይ ቀደም ሰበይትን ንክሪኦም ይገብሩ። እዚ ኣይኣክልን ኢልዎም ድማ ናቲ ሽዑ መዓልቲ ተጓሳጢ ሚልተን ከም ዝኾነ ዋይት ይርኤ እሞ ንሜሪና ንወዱ ክብል ናይ ግድን ከሽንፍ ከም ዘለዎ ይግንዘብ። እቲ ጉሲጢት ድሕሪ ምጅማሩ ዋይትና ሚልተን ኣብ ህልኽካ ዘውድእ ውድድር ውሽጢ ይኣትዩ። ኣብቲ መንጎ ምጉሳጥ ድማ ዝተሃረሙሉ በትሪ ተዋሂብዎም ክልቲኦም ደም ዘፋስ በኣሲ ድሕሪ ምግባሮም ኣብ መወዳእታ ዋይት ንሚልተን ካልኣይ ከም ዘይለዓል ገይሩ ዋላ እኳ እንተሃረሞ ኣብ ቅድሚ ሜሪና ወዱ ክቐትሎ ስለ ዘይደለየ ምሕረት ይገብረሉ። እዚ ናይ ዋይት ተግባር ነቲ ኣመሓዳሪ ስለ ዘሕረቆ ባዕሉ ናብቲ መጓሰጢ ቦታ ይኣቲ እሞ ካብዚ ቦታ ብሂወት ክተርፍ ዝኽእል ሓደ ሰብ ምዃኑ ተናጊሩ ንዋይት ምህራም ይጅምር። ኣብቲ ሽዑ ሰዓት ስቲቭ ምስቶም ካልኦት ናይ FBI ኣባላት ብምዃን ናብቲ ቤት ማእሰርቲ ውሽጢ ኣትዮም ነቶም ሓለውቲ ኣብ ኢድ ቁፅጥር ምግባር ይጅምሩ። ኣብቲ መጓሰጢ ቦታ እቲ ኣመሓዳሪ ንዋይት ክቐትሎ እንትብል ሃንደበት ተኽሲ ይጅመር እሞ እቲ ሓደ ሓላዊ ነቲ መስትያት ሰይሩ ናብቲ መጓሰጢ ቦታ ይወድቕ። እቲ ኣመሓዳሪ በቲ ዝተፈጠረ ነገር እንትስንብድ ዋይት ካብቲ ዝወደቐሉ ተሲኡ ነቲ ኣመሓዳሪ ብተደጋጋሚ ሃሪሙ የውድቆ እሞ ዝሰርሖ ዝነበረ ድማ ንFBI ከም ዝኾነ ይነግሮ። ካብዚ ንድሓር እቲ ኣመሓዳሪና እቶም ሓለውቲ ብናይ ዋይትና ስቲቭ ብተወሳኺ ድማ በቶም ናይ FBI ኣባላት ፃዕሪ ዝተልዓለ ኣብ ኢድ ቁፅጥር ፖሊስ ውዒሎም እዮም። ኩሎም ንፍርዲ ክቐርቡ ይግበር። እዚ ምስ ኮነ ድሕሪ ዝተወሰነ ግዜ ዋይት ናብቲ ናይ ቀደም ስርሑ እንትምለስ ሜሪ ድማ ንዓ ንወዳን ክብል ዝኸፈሎ መስዋዕቲ ብምዝካር ምስ ዋይት ተዓሪቓ ብሓባር ይኾኑ። ኣብ መወዳእታ ድማ እቲ ብዘሰቅቕ ገይሩ ነቲ ቤት ማእሰርቲ ዝመርሕ ዝነበረ ኣመሓዳሪ ኣብቲ ናይ ባዕሉ ቤት ማእሰርቲ ናይ ሞት ፍርዲ ተፈሪድዎ መዓልቲ ምጽባይ እንትጅምር ታሪኽና ድማ ይውዳእ። ላይክና ሳብስክራይብ ምግባር ከይትርስዑ። ክሳብ ብኻልእ ቪድዮ ንራኸብ። ቻው ቻው።